نبات ميديا نبات ميديا نبات ميديا نبات ميديا نبات ميديا سلامة تخاطرتي نبات ميديا كما يكنيهم كما يالهم أبزز اللهم سلامة عنا نعهم يقولنا نابلنا نلومون كم تلموت استفل عليه تحسط عزلهم مدبات كلنا شير لايك سبسكرايب نقبرنا نزي يوتيوب channel لاب معباي كل زكاة لنا نقبر دقيمنا نسوع بغتانا بتلومي عدالين يزلنا مدب كنبلينا سناي مكتتال بسم الله الرحمن الرحیم. انا لله و انا الیه راجعون. ملت بزرگ ایران، روح بلند پیشوای ملت بزرگ ایران و پیشقراول امت اسلامی حضرت امام خامنه ای با نوشیدن شهد گوارای شهادت در ماه مبارک رمضان به ملکوت اعلا پیوست. أبزي أمريكان إسرائيل أب لعلي إيران زخفتو كينات لعلوي مرحي ناي إيران آيات الله كاميني كم زعرفه بعلم إيرانويان مجلسي أو تيمالو كمون نأربعة معلتات زغيت نحزن أواجون أو جمالو بزي منصر دما أبز ساعات زي إيرانويان أب كلت تجميع مالو أتم حدا وجن نزن أمريكان إسرائيل أب لعلي إيران زخفتو كينات كدقفو خلو بزحات إيرانويان دما نزي تكبارات زي بمقرنان سلماو سلفي يوصلو قالك عبتم نزي زدقفو زلو إيرانويان مسنرئي እዚያም ንሪኦም ዘለና ስእሊ ናይ ፕሬዚደንት ናታንያሁ ናይ እስራኤል ብምሓዝ እቲ ኣሜሪካን እስራኤልን ኣብ ልዕሊ ኢራን ዝገብርኦ ዘለዋ ኩናት እናደገፉ ሓጎሶም ዝገልጹ ዘለዉ ኢራናውያን እዮም። ብካልእ መልክዕ እንተሪኢና ድማ ብዙሓት ኢራናውያን ነዚ ተግባራት እዚ ብምኹናን ኣብ ልዕሊ ሃገሮም ዝካየድ ዘሎ ኩናት ደው ክብል ብሰፊሕ ዝኾነ ሰላማዊ ሰልፍታት ይገብሩ ኣለዉ። ኣብ ዝተፈላለዩ ማሕበራዊ ሚድያታት እውን ሸር ይበሃል ኣሎ። ገለ ካብኦም ምስ እንርኢ ድማ ነዚ ስዕብ ይመስል እዚ ሰልፊ እዚ ድማ እቲ ኣሜሪካን እስራኤልን ኣብ ልዕሊ ኢራን ዝገብርኦ ዘለዋ ኩናት ደው ክብል ኣብ ዝኾነ ይኹን ኩነታት ድማ ሃገሮም ኣሕሊፎም ከም ዘይህቡ ይገልጹ ኣለዉ ማለት እዩ። ስለዚ ኢራናውያን ኣብዚ ሰዓት እዚ ኣብ ክልተ ተመቂሎም እዮም እንሪኦምን ንዕዘቦምን ዘለና። ካልእ ድማ ከምዚ ንሪኦ ዘለና ኣብየት ወዲ በሻሻ ናብ ኣዘርባጃን ከይዱ ነይሩ። ኣዘርባጃን ኣብ ዶባት ናይ ኢራን እያ ትርከብ ዘላ። በዛ ኣብዚ እዋን እዚ ኣጋጢሙ ዘሎ ኩናት ድማ ኣብየት ወዲ በሻሻ ካብ ኣዘርባጃን ናብ ኢትዮጵያ ክምለስ ኣይከኣልን ኣብኡ እዩ ተዓሺጉ ዘሎ። ብዙሓት ኢትዮጵያውያን ነዚ ኣብየት ወዲ በሻሻ ከም ኣጋጣሚ ተጠቒሞም ኣብ ኣዘርባጃን ክተርፍ ከም ዘለዎን መፈንቅለ መንግስቲ ገይሮም ድማ ኢትዮጵያውያን ነዚ ስርዓት እዚ ከኣልይዎ ከም ዘለዎምን ብዙሕ ጎስጓሳት እዮም ዝገብሩ ዘለዉ። ሓደ ኣብዚ ክነስተውዕለሉ ዘለና ኣብ ኣዘርባጃን እንታይ ክገብር ከይዱ እንተዳኢልና ምብፃሕ ኣይኮነን ከይዱ ኣፅዋራት ንምሽማት ይኸይዱ ንዕኡ ንመረጋገፂ ንክኾነና እምበኣር ምልስ ኢልና ነዛ ቪድዮ እዚኣ መጀመርያ ንርኣያ። ከምዛ ትሪእዋ ዘለኹም እዛ ቆቢዕ ተኸዲንዋ ዘሎን እዛ ክዳን ገይርዋ ዘሎን እዛ ሻርባን ብምለን ኣስተውዕሉለን ድሓር ሓንቲ ስእሊ ዝወፀት እውን ኣላ። እዛ ስእሊ እዚኣ ከዓ ኣብ ቤት መሸጣ ናይ ኣፅዋር ብምእታው ኣፅዋራት ክመርፅን ኣፅዋራት ክሽምትን ተራእዩሎ። እታ ስእሊ እዛ ትስዕብ እያ። እዛ ትሪእዋ ዘለኹም እያ እታ ስእሊ ኣብየት ወዲ በሻሻ ናብ ኣዘርባጃን ናይ መንግስታዊ ምብፃሕ ዘይኮነ እቲ ዕላምኡ ኣፅዋራት ንምሽማት እዩ። ኣብ ዝሓለፈ እዋናት 3 መራኽብ ናይ ኣዘርባጃን ብዘይሕጋዊ መንገዲ ናብ ባሕሪ ኤርትራ ስለ ዝኣተዋ መንግስቲ ኤርትራ ከም ዝዓገተንን بملو اتي النطفات تحاسب زنبر أصوارات دما واننت شعبيا كهون كمستقبر رينا نيرنا حجون جنا أصوارات الشميتو كركبنا يو زحاسب زلو اتي هيبنا زلو أصوارات كن بقولي
ቀንዲ ዕላማ ናይ ኣብየት ወዲ በሻሻ ግን እቲ ናብ ኣዘርባይጃን ዝኸደሉ ምክንያት እዚ ኣፅዋር ናይ ምሽማት ተልእኮ ንምፍፃም ካልእ ዝኾነ ይኹን ተልእኮ የብሉን። ኢትዮጵያውያን ኩሉ ግዜ ማዓንጣ ከብዶም ሕርር መስበሉ እዮም። ዘዝተሸመተ ኣፅዋር ኢትዮጵያ ናይ ሻዕብያ ሓይልታት እናወሰድዎ እናዘረፍዎ እናሰረቅዎ ተዋሪድና ኢና ክብሉ እውን ይስምዑ እዮም። ገለ ካብኡ እውን ነዛ ትስዕብ ቪድዮ ንስማዕ እያ። የቀበረው የታንክ ተተኳሽ ከጉድጓድ እያወጡ ሲጡን ታስታውሳላችሁ? ሻዕቢያዎች ወያኔ ምንም አፈር ብሉ እዚ ወያነ ዝሰርፍ ዘሎ ኣፈር ብልዑ ሓመድ ብልዑ ይብሎም ኣሎ። እዚ ሻዕብያ ብሙሉእ ቀቢርኩሞ ዝነበርኩም ሃብቲ ናይ ኢትዮጵያ ዝኾነ ኣፅዋራት ብሙሉእ ሻዕብያ ዝተቐብረት ከይተረፈ ብሙሉእ ወሲዶሞ ብሙሉእ ድማ ናብ ዓዶም እትዮሞ እናበለ ይፀርፀር ዝብል ዘሎ ከእናንተ ጋር እኮ ሀገር ብሎ መኖር እኮ የሚፈቅዱ ዘርፎ ከኢትዮጵያ ዘርፎ የቀበሩትን የታንክ ተተኳሽ ሻዕቢያ አግኝቶት ጭኖ ወሰደው። እሺ ሻዕቢያ ድማ ዳኛ ይውልም አሜሪካ ይሰምዕ ሰይጣን ይሰምዕ ጅኒ ጃንካ ይሰምዕ ሓድዩ ናይ ኤርትራ መንግስቲ ብስሩውን ወይ ድማ ኢሳያስ እውን ዝድነቀሉስ ይኮነ እንዶ ዝበለ ተሓጎም ኢሉ ንሓይ እዚ ንሪኦ ዘለና ብሙሉእ ብላዕሊ ዝነበረ እቲ ዝርአ ኣፅዋራት መዳፍዓት ብሙሉእ ታንክታት ሻዕብያ ወሲዱልና ኢሎም ዘእውይሉ ዘለው ክሳብ እዚ ሰዓት እዚ እዩ። እቲ ካብ መሬት ተፋሒሩ ዝበሃል ዘሎ ኣፅዋር ንጥፍኣትና ዝኽዘን ዝነበረ ኣፅዋራት ብኸመይ መልክዕ ሻዕብያ ፊሒሮም ረኺቦሞ ቆፊሮም ረኺቦሞ ክንርኢ ኢና። ሕፅር ዝበለት ቪድዮ ኣላትና ነዛ ቪድዮ እዚኣ ንራእያ። እዚ ንሪኦ ዘለና እዩ ኣብ ትሕቲ መሬት ተቋዒቱ ጉድጓድ ተፋሒሩ ኣብኡ ተቐቢሩ ዝነበረ ኣፅዋራት እቲ ንጥፍኣት ህዝቢ ኤርትራ ኣብ ዶባት ተኸዚኑ ዝነበረ ኣፅዋራት ብሙሉእ ብከምዚ ንሪኦ ዘለና መልክዕ ኣብ ትሕቲ ሻዕብያ ከም ዝኣተወ ስለ ዝፈልጡ እዚ መንፀሮር ኣትሒዝዎም ዘሎ እቲ ትማሊ ብሓይሊ ባሕሪ ኣቢሎም ናብ ኢትዮጵያ ክኣቱ ዝፈተንዎ ብሚልዮናት ዶላራት ዝግመት ኣፅዋራት ዘመናዊ ኣፅዋር እውን ከይተረፈ ሻዕብያ ከም ዝሃገሮምን ከም ዝሃምኾምን ርኢና ነርና። እዝን ወዲ ከምዝኒ ድማ ክሳብ ሕጂ ፀርፀር ዘብሎም ዘሎ ዝኾነ ይኹን ኣፅዋር ድማ ኤርትራ ገዚኣ ኣይትፈልጥን እያ። እቲ ኢትዮጵያ ትገዝኦ ኣፅዋራት ከዓ ንኤርትራ እውን ስለተካፍላ ብጣዕሚ ክናኣዱን ክምስገኑን እዩ ዝግብኦም። እንተኾነ ከምቲ ኩሉ ግዜ ንብሎ ሰላም ግበሩ ኣፅዋር ምሽማት ትርጉም ዘለዎ ኣይኮነን። ካብ ኩናት ዝመፅእ ረሃዋ ድማ የለን። እንተኸኢልኩም ሰላም ዘምሩ ንሰላም ስርሑ እንተዘይኮነ ግን ክነጥፋኩም ኢና እናበልካ ዝሽመት ኣፅዋራት ግን ተማቂልና ስለንወስዶ ፀገም ዝበሃል የብሉን ንዓኹም መጥፊኡኩም ይኸውን ማለት እዩ። የኮማንዶ ክፍል ለየት ይላል። የተለያዩ ጸጥታ ክፍሎች አሉ። ኮማንዶ ግን በጣም በአስቸጋሪና ፈታኝ በሆነ ሁኔታ ውስጥ ነው ገብቶ ግዳጅ የሚወጣው። እዚኦም እቶም ናይ ኮማንዶ ሓይሊ ዝበሃሉ ናይ ኢትዮጵያ እዮም። ኣብ ኣዝዩ ኣሸጋሪ ዝኾነ ኩነታት ጥራዮም ዝኣትዉ ነቲ ኩነታት ድማ ብዘደንቕ መልኪዖም ፍታሕ ዘምፅእሉ ኮማንዶ ናይ ኢትዮጵያ ራእይዎም እናበሉ ዝጀሃርሎም ዝነበሩ ኣብ እዚ ሰዓት እዚ ድማ ብዕጡቃት ፋኖ ክማርኹን ክዋረዱን ንሪኦም ኣለና። ንዑ ዝምልከት ቪድዮ እውን ኣለና ንራእዮ። ሐዋሳ ዛሬ ያስመረቀውን ኃይል ሸዋ ሊልከው ይችላል፣ ጎጃም ሊልከው ይችላል፣ ቤት አማራ ወሎ ሊልከው ይችላል፣ እንደገና ጎንደር ሊልከው ይችላል። ይሄ የምታዩት ባለ ቦኔት የሚፎከርበትና መሬት ላይ ሲመጣ የሚገጥመውን ልዩነት ታውቁታላችሁ። ኦኬ እዚኦም የምቶም ኮማንዶ ፍሉይ ሓይሊ ናይ ኢትዮጵያ ኢሎም ዝጀሃርሎም ኣብ ተግባርን ኣብ ጃህራን ዘሎ ፍልልይ ብከምዚ ንሪኦ ዘለና መልክዕ ኣምፅኦም ኣለዉ። ክጀሃሩ ከለዉ ርኢናዮ፣ ክፍክሩ ከለዉ ርኢናዮም። ኣብ ባይታ ወሪዶም ኩናት ክሳተፉ ከለዉ ድማ ብከምዚ ንሪኦም ዘለና መልክዕ ተማሪኾም አደዳ ሞትን መቁሰልትን ኮይኖም ጥራዮም ዝተርፉ እዚኦም የጆኖሳይደር ኦሮሞ አብይ አህመድ አሊ የስልጣን አስጠባቂ አራዊት ሰራዊት ምርኮኛ በመባሉን እዞም ፋኖ ሸር ዝበልዎም እዮም። እነዚህን ተዋቸው። ባለቀይ ቦኔት እንስራ ሲሰብር ወደ ላይ የዘለለ ሲፈርጥ በእሳት ውስጥ ሲሾልክ ምናምን ካሳዩ በኋላ በጀልባ በምን ሲያዘልሉት በየባህሩ ላይ ካሳዩ በኋላ የምኒልክ ምድር ሸዋ ላይ ለቀቁት እና አርበኛ መከታው ማሞ ቆሉትና
ይሄ የባህር ኃይል ነው በልዩ ሁኔታ የሰለጠነ ነው ሲባል የነበረውን በሳፋዋ እያቀረቡ ዘፈዘፉት። ኣብዚ ዝሓለፈ ቀረባ መዓልታት ኣብ እዲጋ ካብ ነፈርቲ እናውረዱ ናሽቶ መግፈፊ ዓሳ ጀላቡ ተጠቂሞም ድማ ፍሉይ ወታደራዊ ስርሒት ናይ ባሕሪ ንገብር ኣለና ንቀይሕ ባሕርን ንኣፍሪካን ክንሕሊና ብምባል ዝጀሃርሉ ዝነበሩ እቲ እንኮ ብሉፅ ሰራዊት ዝብልዎ ዝነበሩ ብከምዚ ንሪኦ ዘለና መልክዕ ብፋኖ ክጭፍጨፍን ክዋረድን ክሞትን ክቆስልን ርኢናዮ ተዓዚብናዮ እዚኦም ኩሉ ግዜ ከምቲ ብተደጋጋሚ ንብሎ ካብ ፈቐራ ሓሊፎም ዝገብርዎ ዝኾነ ይኹን ነገር የለን። ለምሳሌ ጽምዶን በተመለከተ አንስተ ስለነበረ ማለት ነው። ጽምዶ ማለት ኤርትራና እኛ ማለታቸው ነው። ሌላም አለ እዚህ ሀገር ውስጥ የሚንቀሳቀሱ አካላት እንደሚናገራሉ እናመጣለን። እነሱ እንኳን ኧረ እነሱ ይሻላል እነሱም አመሰለ እዚቲ ኣመሓዳሪ ናይ ዞባ ደቡብ ትግራይ ዝበሃል ዝነበረ እዩ ኣብቲ ኣብ ስልጣን ዝነበረሉ ሰዓታት እውን ከይተረፈ እዚ ሰብ እዚ ተለኣኺ ናይ ኣብየት ወዲ በሻሻ ምዃኑ ብተደጋጋሚ ቪድዮ ሰሪሕናሉ ነርና ሕጂ ከዓ ኣብ ኢቲቪ ናይ ኢትዮጵያ ቴሌቭዥን ቀሪቡ እቲ ፀገሞም ወይ ድማ ሽግሮም ክዛረብ ንሰምዖ ኣለና ማዕረ ክንደይ እቲ ናይ ፅምዶ ሕማም ከም ዝኾኖም መርዘን ከም ዝኾኖም ንተልእኮ ኣብየት ወዲ በሻሻ ንኸይፍፅሙ ድማ ማሕንቆ ከም ዝኾኖም እዩ ዝገልፅ ዘሎ ስለዚ ፅምዶ ሕወሓት ጥራይ ኣይኮኑን ወይ ድማ ተጋሩ ጥራይ ኣይኮኑን ኢሉ ምስ ሓተተ ከዓ ናይ በዓል ፋኖ ወይ ድማ ካልኦት ዕጡቃት ኣብ እቲ ፅምዶ ምህላዎም ፀገም ዘለዎ ኣይኮነን እቲ ዝኸፍአ እዚ ህዝቢ ትግራይ ወይ ድማ ሕወሓት ኣትይዎ ዘሎ ወይ ድማ ፅምዶ ተባሂሉ ተፈጢሩ ዘሎ እሱ እቲ ዝኸፍአ ነገር እናበለ እዩ ክትንትን ውዒሉ አገር ውስጥ ተቃዋሚዎች ናቸው አገር ውስጥ ተቃዋሚዎች ናቸው። ይሄ ከዚህም የዘለለ ነው ነው ማለት የአገር ሉዓላዊነት ጉዳይ ነው። ለምሳሌ ጽምዶን በተመለከተ ትልቁ ልዩነታችን አሁን እሱ ነው። ትልቁ ልዩነታችን እኛ አሁን ለምሳሌ ከማዕከላዊ ኮሚቴው ስንወጣ ልዩነት ከነበሩን ውስጥ አንድ ሁለት ሶስቱን ልጥቀስልህ። አንደኛ የታጠቀ የፖለቲካ አጃቢ መኖር የለበትም። ገብቷል? ይሄ እቲ ኣቕሪቦ ዝነበረ ኢንተርቪው ብጣዕሚ ነዊሑ ብሓፈሹ እንድሕር ርኢናዮ ግን እቲ ፅምዶ ዝበሃል ነገር ሕማም ከም ዝኾኖም ወይ ድማ ተልእኮኦም ንኸይፍፅሙ ከም ዝዓገቶም ከምኡውን ሕወሓት ዝበሃል ሓይሊ ዕጡቕ ሓይሊ ስለ ዝኾነ ዕጡቕ ሓይሊ ድማ ክኸውን የብሉን ወይ ድማ ክኸውን ኣይንደልዮን ኢና ከምኡውን እቶም ካብ ኮር ንላዕሊ ዝበሃሉ ድማ ብበግዒ ንሕወሓት ኢና ንድግፍ ስለ ዝበሉ እዚ ትፀገምና እዚ ተቃወመና ዘሎ ክብል ሰሚዕናዮ ንሱ ድማ ኣብየት ወዲ በሻሻ ተለኣኣኺ ኮይኑ ኣብ ዓፋር ሰራዊት ሒዙ ክቃለስ ንዕኡ ግን ሓላል እዩ ማለት እዩ ብሓፈሹ እዚኦም ናይ ኣብየት ወዲ በሻሻ ልኡኻት ኮይኖም እንተኽኢልሎም ንሰራዊት ትግራይ ምስ ሰራዊት ኢትዮጵያ ሓዊሶም ከምቲ ኣብ ዝሓለፈ እዋናት ኣብ ልዕሊ ኤርትራ ዝኸፈትዎ ወራራት ዳግማይ ወራር ንክኸፍቱ ኣብ ልዕሊ ህዝብን መንግስትን ኤርትራ ድማ ዳግማይ ህልቂትን ኩናትን ከስዕቡ እዮም ፈቲኖም ነይሮም እዚ ግን ክኾነሎም ኣይከኣለን ሓሳብ ልቦም ክሰምረሎም ድማ ኣይከኣለን እዞም ኣብ ኢትዮጵያ ኣዲስ ኣበባ ዘለው ናይ ብልፅግና ተጋሩ እቲ ሓቀኛ ምስሎም ክትፈልጥዎም እንተዳ ደሊኹም ነዛ ቪድዮ እዚኣ ርኢኻ ክትርዳእ ትኽእል ኢኻ እታ ቪድዮ ናብኣ ከብለኩም እየ ለጋኒን ፕሪቶሪያ ስምዕነት ስሕተት እዩ ተጋሩ ምስ ኢትዮጵያ ለጋኒና ማ ኢትዮጵያውነት እዩ ንሕና ኢትዮጵያውያን ኢና ጠቅላይ ሚኒስትር ኣብይ ጀኖሳይድ ዝበሃል ኣብ ርእሱ ትግራይ ተሓድሽ ወለዶ ለከይትይኽ ጀኖሳይድ ኣብይ ፈፃሚና እዩ ምስ ኣብይ ልምንታይ ፅጋዕ ይብለካ ዋ ዝኽረ ሰማዕታት ጠጠው ኢልና ንዘክር እንታይ ኣምፂኦምልና እንታይ ፈረምፂኦም ጥፋእት እዮም ጠፊኦም ባዕሎም እዮም ጠፊኦም ከባቢና እዮም ሰላም ኣስኢኖምና እዚኦም እዮም ብሕፅር ዝበለ መልክዕ እንተዳ ርኢናዮም እዞም ኣብ ኣዲስ ኣበባ ዘለው ዕሱባት ናይ ኣብየት ወዲ በሻሻ ናይ ብልፅግና ኣባላት ዝኾኑ ተጋሩ ብከምዚ ንሪኦም ዘለና መልክዕ ብሕፅር ዝበለ ክትገልፆም ወይ ድማ ዕላማኦም ክትርዳእ ትኽእል ኢኻ ገሊኦም ውዕል ፕሪቶሪያ ክፈርስ ኣለዎ ኣየድልየናን እዩ ንሕና ኢትዮጵያውያን ኢና ይብሉ ገሊኦም ድማ ንኣብይ ኣሕመድ ጆኖሳይደር ኣይትበልዎ እንቋዕ ቀተለና እንቋዕ ጨፍጨፈና ዝብሉ ካልኦት እውን ነቲ ክብርታት ናይ ሕብረተሰብ ነቲ ታሪክ ናይ ህዝቢ ትግራይ ንምብራዝ ወይ ድማ ንምጥፋእ ከም ዝኽረ ሰማዕታት ወይ ድማ ባንዴራ ዝኣመሰሉ ነገራት ክህሉ የብሎምን ክዝክሩ የብሎምን እናበሉ ዝሰርሑ ዘለው እዮም
እዚኦም ምስ አቤት ወድ በሻሻ ኮይኖም ንህዝቢ ትግራይ ንኸጥፉ ትግራይ ትበሃል ድማ ካብ ካርታ ኢትዮጵያ ንኽሓቁ ዝቃለሱ ዘለው ተጋሩ እዮም ብዝተረፈ ደሎሚ አዳሊና ዝነበርና ሕፅር ዝበለ መደባት ነዚ ዝተኻተተልኩሞ ይመስል ነይሩ ኣብ ቀጻሊ ብኻልእ ፍልይ ዝበለ መደብ ክሳብ ንራኸብ ኣብዘ ዘለኹሞ ሰላምን ጥዕናን ንዓኹም ይኹን ነባት ሚድያ